ኣብ ዝሓለፈ ናይ ኖርዌይ ሰዋስው ናይ ኖርዌይ ቋንቋ ሰዋስው ጀሚርና ነርና። ካብዚ ሰዋስው እዚ ናይ ቃላት ክፍልታት ወይ ከዓ ኡር ክላስ ሰሪና ጀሚርና ነርና። 5 ጠቂስና ነርና። እዚኦም እውን ግሲ፣ ተወሳኪ ግሲ፣ ስም፣ ቅፅል ስምን ክንዲ ስም ወይ ከዓ ተውላጠ ስም ኢልና ኢና ተማሂርና ነርና። ናይዚ መቐፀልቲ ከዓ ሎማዓንቲ ፕሪፖዚሽን ወይ ከዓ መስተዋድድ ዝበሃል ክንመሃር ኢና። ፕሪፖዚሽን ማለት ናይ ሓደ ነገር ኣቀማምጣ ብኣንፃራዊነት ዘርእየና ምድብ ናይ ቃላት መስተዋድድ ይበሃል። ፕሪፖዚሽን በስክሪበር ቡርን ወበፊነር ሳይ ኣቀማምጣ ሓደ ነገር ይሕብር ማለት እዩ። ሕጂ እዞም ቃላት እዚኦም በዓል መን እዮም መስተዋድድ ዝበሃሉ? ቁሩብ ክንጠቅስ ንኽእል ኢና። ኢ፣ ፖ፣ ኡነር፣ ቬ፣ ባክ ኢልና። ኢ ማለት ኣብ ውሽጢ ዝኾነ ነገር ኣብ ውሽጢ ዝኾነ ነገር ኣሎ ማለት እዩ። ፖ ክንብል ከለና ኣብ ልዕሊ ዝኾነ ነገር፣ ኡነር ኣብ ትሕቲ፣ ቬ በቲ፣ ባክ ኣብ ድሕሪ። ንኣብነት ካተን ሲተር ፖ ቦረ፣ እታ ድሞ ኣብቲ ልዕሊ ጣውላ ኮፍ ኢላ ኣላ። ፖ መስተዋድድ እዩ። ብትግርኛ ከዓ ኣብ ልዕሊ። ቡከን ሊገር ፖ ቦረ ሓደ ዓይነት እዩ ምስቲ ናይ ላዕለዋይ። ፖ እዩ መስተዋድድ ሕጂ እውን ኣብ ልዕሊ ማለት እዩ። ብኣንፃራውነት እቲ ጣውላን እቲ መፅሓፍንስ ክልቲኡ ብኣንፃራውነት ተበይሎ ማለት እዩ። መፅሓፍ ኣብ ልዕሊ ጣውላ ኣሎ ማለት እዩ። ቡከን ሊገር ኢሴከን እቲ መፅሓፍ ሕጂ ከም እንታይ ኣሎ ብኣንፃራውነት ምስቲ ሳንጣ ኣብ ውሽጢ፣ እቲ መፅሓፍ ኣብ ውሽጢ ሳንጣ ኣሎ። ያይ ጎር ቲል ስኩለን ናብ ቤት ትምህርቲ ይኸይድ ኣለኹ። ቲል ሕጂ መስተዋድድ እዩ። ሃንስቱር ባክ ዶረን እቲ ወዲ ወይ ከዓ ንሱ ኣብቲ ድሕሪ ማዕፆ ደው ኢሉ ኣሎ። ኣንፃራውነት በቲ ማዕፆ ናበይ ኣሎ? ኣብ ቅድሚት ድዩ ወይስ ኣብ ድሕሪት? ኣብታ ናይ ሕጂ ተጠቂሳ ዘላ ብድሕሪት ማለት እዩ። ሁን ሲተር ቤቢንዶ ንሳ በቲ መስኮት ኮፍ ኢላ ኣላ። ሕጂ ክነጠቃልል ከለና መስተዋድድ ናይ ባዕሉ ዝኸኣለ ሕጊ የብሉን። ብሕጊ ከምዚ ኢልና ብሕጊ ኮና ክንመሃሮ ንኽእል። ከምዚ ናይ ግሲ ዝገበርናዮ ንኣብነት ግሲ ኩሉ ሻዕ በዝሒ ወይ ከዓ ኩሉ ሻዕ ክንብል ንኽእል ኢና። መበል ካልኣይ ቦታ እዩ ዝሕዝ። ቅፅል ስም ከዓ ቅድሚ ስም ከም ዝመፅእ ከም ሕጊ ተማሂርናዮ ኢና። ናብ መስተዋድድ ክመፅእ ከሎ ግን ከምኡ ሕጊ የብሉን።